ከመይ ተምስዩ ዝኸበርኩም ተኸታተልቲ፣ ሰዓት 9 ኣኺሉ ንሎሚ ረቡዕ 7 ነሓሰ ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግስ። ኣርእስተ ዜና። ዕዉት ቀጠልያ ማልያ ቱር ደ ፍራንስ 2024 ቢንያም ግርማይ ሎሚ ወግዓውን ህዝባውን ኣቀባብላ ተገይሩሉ። ኣብ ውድብ ሕቡራት ሃገራት ኣወሃሃዲት መደባት ምምካት ክሊማዊ ቅልውላው ምስ ሰበስልጣን መንግስቲ ርክባት ኣካይዳ። ሚኒስትሪ ሕርሻ ኣብ ወርሒ ነሓሰ ዝናብ ብዝለዓለ ክቕጽል ትጽቢት ከም ዝግበር ኣሚቱ። እስራኤል ኣብ ወሽመጥ ቃዛ ብእተካይዶ ዘላ ደብዳብ ልዕሊ 10,000 ተምሃሮ ከም ተቐትሉ ተገሊጹ። ቻይና ማያዊ ግዝኣታ ንምውሓስ ኣብ ባሕሪ ደቡብ ቻይና ወተሃደራዊ ልምምድ ኣካይዳ። ሃገራት ኤውሮፓዊ ሕብረት ካብ ጽግዕተኛነት ባህርያዊ ጋዝ ሩስያ ብቐሊሉ ክናገፋ ከም ዘይከኣላ ተገሊጹ። ዕዉት ቀጠልያ ማልያ ቱር ደ ፍራንስ 2024 ቢንያም ግርማይ ሎሚ ወግዓውን ህዝባውን ኣቀባብላ ተገይሩሉ። ነቲ ስነ ስርዓት ዝተኸታተለት ጋዜጠኛ ኣርሴማ ኣስመሮም ዘዳለወቶ ጸብጻብ ይስዕብ። ውድድር ብሽክለታ ቱር ዲ ፍራንስ 111 ዓመታት ኣቑጺሩ ኣሎ። ኣብዚ ናይ ልዕሊ ሓደ ዘመን ዕድሚኡ ነቲ ብጸዓዱ ጥራይ ተባሒቱ ዝጸንሐ ዓብላልነት ዝሰበረን ኣብ ቅድድም ብሽክለታ ዓለምና ሓድሽ ምዕራፍ ዝኸፈተን እንኮ ኣፍሪቃዊ ተቐዳዳማይ ኤርትራዊ ተቐዳዳማይ ቢንያም ግርማይ እዩ። ሓበን ኤርትራን ኣፍሪቃን ቢኒ ዘይተጸዓድነት ተቐኒቱ፣ ሕልሚ ወለዶታት ኣግሂዱ፣ ቀጠልያ ማልያ ወኒኑ ብሰላም ናብ ሃገሩ ኣትዩ ኣሎ። ተዓዋቲ ቀጠልያ ማልያ ቱር ደ ፍራንስ 2024 ብምዃን ሓድሽ ታሪኽ ዝሰነደ ኤርትራዊ ተቐዳዳማይ ቢንያም ግርማይ ሎሚ 7 ነሓሰ ወግዓውን ህዝባውን ኣቀባብላ ተገይሩሉ። ፕረዚደንት ኢሳያስ ኣፈወርቂ ንተቐዳዳማይ ቢንያም ኣብ ዓዲ ሃሎ ኣብ ዝገበሮ ናይ ምቕባል ስነ ስርዓት ንመላእ ህዝቢ ኤርትራ እንቋዕ ሓጎሰና ድሕሪ ምባል፣ ቢንያም ሓበን ሃገርን ህዝብን እዩ፣ ሓበን ይሃቦ ድሕሪ ምባል፣ እዚ ዓወት እዚ ኣብ መጻኢ ብካልኦት ስፖርታውያን ከም ዝድራዕ ዘለዎ ጽኑዕ እምነት ገሊጹ። ኣብቲ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ፣ ኣካየድቲ ፈደረሽን ቅድድም ብሽክሌታ ኤርትራ፣ ኣሰልጠንትን ኣብ ኣህጉራዊ መድረኻት ስም ሃገሮም ዘጸውዑ ዘለዉ ገዳይም ተቐዳደምቲ ብሽክሌታን ከምኡውን ስድራ ቤት ዝተረኽቡሉ ስነ ስርዓት፣ ቢንያም ግርማይ ኣብ ቱር ደ ፍራንስ ንዝተዓወተላ ቀጠልያ ማልያ ንፕረዚደንት ኢሳያስ ኣረኪብዋ። ፕረዚደንት ኢሳያስ ኣፈወርቂ ንኤሪና ኣብ ዝሃቦ ሓበሬታ፣ ቢንያምን ካልኦት ኣንጸባራቒ ዓወታት ዘመዝግቡ ዘለዉ ስፖርታውያንን ኣብዚ ሃገር ንዘሎ ዕቑር ጸጋ መመሊሶም የጉልሕዎ ከም ዘለዉ፣ ኣብ መጻኢ ድማ ደረት ዘይብሉ ዓወታት ከም ዝምዝገብ ዘጠራጥር ከም ዘየለ ብምሕባር፣ እቲ ዓወታት ኣብ ህዝቢ፣ ብፍላይ ድማ ኣብ መንእሰያት ዝፈጥሮ ጽልዋ ልዑል ምዃኑን ብግብሪ ከም እተንጸባረቐን ገሊጹ። ህዝቢ ገሊጽዎ ኣሎ። ናይ ህዝቢ ሓበን፣ ናይ ህዝቢ ሓጎስ ልዕሊ ዝኾነ ካልእ ግምት ህዝቢ እዩ። ኣብዚ ሃገር ስፖርት ማለት ከዓ ናይ ህዝቢ ስፖርት ማለት እዩ። ህዝቢ ናይ ብሓቂ ብብንያም ተሓቢኑ መሊሱ ሓበኑ ደሪዕሉ። እንኳዕ ሓጎሰካ ንዑ ንዓኻ እንኳዕ ሓጎስና ንዑ። ኣብ 2015 ዳንኤል ኣንበሳ ዓቐብ ኮይኑ ኣብ መድረኽ ኣብ ዝደየበሉ ዓቕሚ ኤርትራውያን ተቐዳደምቲ ኪኖ ኣፍሪቃ ምዃኑ ተዛሪብካ ነይርካ። እዚ እውን ይሰምር ኣሎ እሞ ነዚ ብዛዕባ እዚ ኸ እንታይ ትብል? ሕጂ ንሳቶም ዘረጋግጹልና ዘለዉ ኣብዚ ሃገር ዘሎ ዕቑር ዓቕሚ ክሳብ ክንደይ ምዃኑ እዩ። ንኻልኦት ብብዝሒ ዕድል እንተዝወሃብ ክንደይ ቢንያም ክንደይ ዳንኤል ምሃለዉ ኣብዚ ሃገር። ኣነ ደረት ኣለዎ ይብል። ቢንያም ግርማይ ብወገኑ ምስጢር ዓወቱ ጻዕርን ከም እትዕወት ምእማንን ከም ዝኾነ ብምጥቃስ፣ ጽልዋ ቅድሚኡ ዝነበሩ ፕሮፌሽናላት ተቐዳደምቲ፣ ብዓብዩ ድማ ደገፍን ምትብባዕን ህዝቢ ኣብ ዓወቱ ዓቢ ተራ ከም ዝነበሮ ኣነጺሩ። ካብ ዝተዓወትክዎ ንላዕሊ ኣብዚ መጺኻ እቲ ሓጎስ ክትጽንብሎ ከለኻስ ብጣዕሚ ካብቲ ዝነበረ ሽዑስ ኣብዚ ሕጂ ዝተሓጎስክዎ ዝበዝሕ። ብሓፈሻ እቲ ምስጢር ዓወት ዝበሃል ከዓ ማለት ኩሉ ስኒ ጻዕሪ እዩ። ተጻዒርካስ ዘይትዕወተሉ መንገዲ የለን። ፕላስ ኣብቲ ዝጸዓርካሉ ከዓ ክትዕወተሉ ከም ምዃንካ ክትኣምን ኣለካ። እዚ ከምዚ ኢሉ እንከሎ፣ ህዝቢ ካብ ኣህጉራዊ መዓርፎ ነፈርቲ ኣስመራ ክሳብ ሜዳ ባሕቲ መስከረም ኣብ ዝዝርጋሕ 7 ኪሎ ሜተር ጎደናታት ብምውጻእ፣ ንቢንያምን ዘመዝገቦ ዓወትን ዘመጉስን ነቲ ኣጋጣሚ ዝውክልን ዜማታት እናኣዜመን ብባንዴራ ኤርትራ ዝማዕረገ ቀጠልያ ማልያ ብምውዳይን ድሙቕ ኣቀባብላ ገይሩሎም። እቲ ናይ ምቕባል ስነ ስርዓት ብሃገራዊ ኣወሃሃዲ ሽማግለ በዓላት ኣብ ሜዳ ባሕቲ መስከረም ብዝተዳለወ ዝተፈላለየ ስነ ጥበባዊ መሰናድኦታት ደሚቑ ነይሩ። ኣብቲ 21 መድረኻትን ኣስታት 3500 ኪሎ ሜተርን ዝሸፈነ መበል 111 ውድድር ብሽክሌታ ቱር ደ ፍራንስ ምስ ቤልጂማዊት ክለቡ ኢንተርማርሼ ዋንቲ ዝተሰለፈ ኤርትራዊ ተቐዳዳማይ ቢንያም ግርማይ ኣብ ሳልሳይ፣ ሻምናይን መበል 12 መድረኻት ቀዳማይ ብምውጻእ ተሸላሚ ሰለስተ ወርቂ መዳልያታት ከም ዝኾነ፣ ከምኡ ድማ ኣብ ሓምሻይ መድረኽ ንዝወደያ ቀጠልያ ማልያ ክሳብ መወዳእታ ብብቕዓት ከም ዝዓቀባ ዝዝከር ኮይኑ፣ ነዚ ዓወት እዚ ዝበቕዐ ናይ ፈለማ ኣፍሪቃዊ ዝብል ክብሪ ከም ዝረኸበ ኣይርሳዕን። ቅድሚ 9 ዓመታት ዳንኤል ተኽለሃይማኖት ዝመወሶ ኪንዮ ተሳታፍነት ዝኸይድ ብቕዓት ኤርትራውያን ተቐዳደምቲ ኣብ ኣህጉራዊ ውድድራት ብሽክለታ ቢንያም ግርማይ ኣብዚ ዓመት እዚ ኣብ ቱር ዲ ፍራንስ ሓደ ግዜ ዘይኮነ ሰለስተ ናይ መድረኽ ዓወታት ብምምዝጋብን ቀጠልያ ማልያ ብምውናንን እቲ ዓወታት ናብ ዝለዓለ ጥርዚ ኣብጺሕዎ ኣሎ። ፕረዚደንት ኢሳያስ ኣፈወርቂ ኣብ 2015 ዝሃቦ ለበዋ ድማ ብጻዕሪ ተቐዳደምትና፣ ኣሰልጠንትና፣ ኣካየድቲ ስፖርትን ምትብባዕ መላእ ህዝብን ይሰምር ኣሎ። መጻኢና ብሩህን ትስፉውን እዩ። ዮሃና ኣርሴማ ኣስመሮም ካብ ሜዳ ባሕቲ መስከረም። ነመስግነኪ ኣርሴማ ኣስመሮም፣ ንመላእ ህዝቢ ኤርትራ ድማ ደጊምና እንቋዕ ኣብቅዓና ንብል። ናብ ካልእ ዜና ምስ ንሰግር፣ ኣብ ውድብ ሕቡራት ሃገራት ኣወሃሃዲት መደባት ምምካት ክሊማዊ ቅልውላው ሎሚ ኣብ ኣስመራ ምስ ዝተፈላለዩ ሰበ ስልጣን መንግስቲ ኤርትራ ርክባት ኣካይዳ። ነቲ ዑደት ትከታተል ዘላ ጋዜጠኛ ዳናይት ገብረሂወት ጸብጻብ ኣለዋ። ካብ 6 ነሓሰ ኣብ ኤርትራ ናይ ስራሕ ምብጻሕ ትፍጽም ዘላ ብደረጃ ተሓጋጋዚት ዋና ጸሓፊ ውድብ ሕቡራት ሃገራት ኣወሃዲት መደባት ምምካት ክሊማዊ ቅልውላው ሚስ ሪና ጌላኒ ምስ ዝተፈላለዩ ሰበ ስልጣን መንግስቲ ኤርትራ ርክባት ኣካይዳ። ምስ ሚኒስተር መሬት ማይን ኣከባብን ኣቶ ተስፋይ ገብረስላሰ፣ ሚኒስተር ሕርሻ ኣቶ ኣረፋይነ በርሀ፣ ከምኡ እውን ሚኒስተር ፋይናንስን ሃገራዊ ልምዓትን ዶክተር ገርጊስ ተኽለሚካኤል ብተናጸል ኣብ ዝገበረቶ ርክባት፣ ሚስ ሪና ኤርትራ ብድሆታት ክሊማዊ ነውጺ ንምግጣም ብዛዕባ እተሰላስሎ ዘላ መደባትን ገስጋሱን ብሰፊሑ ተዘራሪባ። ምስ ሚኒስተር ተስፋይ ገብረስላሰ ኣብ ዝገበረቶ ርክብ፣ ኣብ ሓመልማሎ ብዛዕባ ዝተተግበረ ፕሮጀክትታት ዕቃበ ኣከባቢ፣ ኣብ ሰሜናውን ደቡባውን ቀይሕ ባሕሪ ዝካየድ ዘሎ ምምዕባል ሕዛእቲ፣ ኣብ ሰረጀቓ ዝተተግበረ ውሑስ ምሕደራ መሬት፣ ከምኡ እውን ኣብ ጎላጉል ጽልማን ተፋሰሱን ሮራ ሓባብን ደቡባዊ ምብራቕን ኣብ ምብግጋስ ዝርከብ ምስ ኣከባቢ ዝተኣሳሰር ፕሮጀክትታት ዝምልከት ዝርዝራዊ መግለጺ ተዋሂብዋ። ምምካት ክሊማዊ ነውጺ ተራን ኣበርክቶን ናይ ነፍሲ ወከፍ ሃገርን ዝተፈላለየ ኣካላትን ስለ ዝሓትት፣ ኤርትራ ብውሽጣዊ ዓቕማ ኣብ ምዕቃብ ስርዓተ ማሕድሮን ህይወታዊ ብዙሕነትን ከምኡ እውን ንጥፈታት ምግራብን ምዕቃብ ማይን ሓመድን ዓቢ ኣተኩሮ ሂባ ትሰርሕ ከም ዘላ፣ ምስናይቲ በብእዋኑ ዝፈረመቶ ውዕላትን ገስጋስ ትግባረኡን ዝምልከት መብርሂ ቀሪቡላ። ምስ ሚኒስተር ኣረፋይነ በርሀ ኣብ ዝተገብረ ርክብ ከኣ፣ ኤርትራ ኣብ ትሑት መጠን ዝናብ ዝረክብ ኣከባቢ ስለ ዘላ፣ ዓበይቲ መደባት ምዕቃብ ማይን ሓመድን ምግራብን ብምስልሳል፣ ጥብ ዝበለት ማይ ብምውህላል፣ ካብ ቀዳምነታት ልምዓታዊ መደባታ ከም ዝኾነ፣ ጎኒ ጎኑ ድማ ንኡስ ውሁድ ስድራ ቤታዊ ሕርሻ ብምትእትታው፣ ውሕስነት መኣዛዊ መግቢ ንምርግጋጽ ብዕቱብ ይስራሕ ከም ዘሎ ተገሊጹላ። ብተወሳኺ፣ ኣብ ኣየር ዝትፋእ ካርቦን ንምምጻይ፣ ኣብ ልምዓት ሕርሻ ተምሪ ተጀሚሩ ዘሎ ምቕሉል ስራሕ፣ ኣብ መጻኢ ብሰፊሑ ከም ዝስርሓሉ መብርሂ ተዋሂብዋ። ብደረጃ ተሓጋጋዚት ዋና ጸሓፊ ውድብ ሕቡራት ሃገራት ኣወሃዲት መደባት ምምካት ክሊማዊ ቅልውላው ሚስ ሪና ገላኒ ኣብ መወዳእታ፣ ምስ ሚኒስተር ፋይናንስን ሃገራዊ ልምዓትን ዶክተር ገርጊስ ተኽለሚካኤል ኣብ ተመሳሳሊ መደባት ምምካት ክሊማዊ ነውጽን ንዕኡ ዘድሊ ምወላን ዘትያ። ሚኒስትሪ ሕርሻ ናብ ኣገልግሎት ዜና ኤርትራ ኣብ ዝለኣኾ ዜናዊ ጸብጻብ፣ ኣብ ወርሒ ነሓሰ ዝናብ ብዝለዓለ ክቕጽል ትጽቢት ከም ዝግበር ኣሚቱ። ጋዜጠኛ ፍርቱና ዓንዶም ብመልክዕ ጸብጻብ ከተቕርቦ እያ። ሚኒስትሪ ሕርሻ ኣብ መላእ ሃገር ካብ ዝተዋደዳ 139 ነቑጣታት ሕርሻዊ ሜትሮሎጂያዊ ሓበሬታ ብመሰረት ዝኣከቦ ጸብጻብ፣ ኣብ ወርሒ ሓምለ ዝተመዝገበ ዝናብ ከምቲ ትንቢት ዝተገብረሉ ደሓን መጠን ከም ዝነበሮ፣ ኣብ ወርሒ ነሓሰ እውን ብዝለዓለ ክቕጽል ትጽቢት ከም ዝግበር ሓቢሩ። ኣብ ወርሒ ሓምለ ኣብ ዝበዝሐ ክፋላት ሃገርና ልዕሊ 50 ሚእታዊት ልዕሊ ንቡር ዝኾነ ተኽእሎ ዝናብ ክህሉ ትንቢት ከም ዝነበረ ዝገለጸ ኣብ ሚኒስትሪ ሕርሻ ሓላፊ ሕርሻዊ ሜትሮሎጂ ኣቶ ተኸስተ ወልደገብርኤል፣ ከምቲ ትጽቢት እተገብረሉ ደሓን ዝኾነ ዓቐንን ሸፈንን ዝነበሮ ዝናብ ከም እተረኽበ ኣብሪሁ። በዚ መሰረት፣ ብደረጃ ሃገር ኣብ ወርሒ ሓምለ ዝለዓለ ዝናብ ዘመዝገባ ነቑጣታት መንደፈራ፣ ሕርኮክ፣ ሰንዓፈ፣ ሶይራን ባሮንቱን ክኾና ከለዋ፣ ካብ 9 ክሳብ 21 ኣብ እተዘርግሐ ናይ ዝናብ መዓልታት፣ ካብ 289 ክሳብ 311 ሚሊ ሜተር ዝናብ ከም ዝረኸባ ይሕብር። ኣብ ወርሒ ሓምለ ካብተን ኣብ ነቑጣታት ዝተመዝገበ ዝናብ ክንሪኦ ከለና፣ እተን ሓሙሽተ ዝለዓለ ዝናብ ዘመዝገባ ነቑጣታት መንደፈራ፣ ሕርኩኽ፣ ሰንዓፈ፣ ሶይራ፣ ባሮንቱ እየን። እዚ እቲ መጠን ዝናብ ከኣ ካብ 289 ስጋዕ 311 ይበጽሕ ነይሩ። ብመዓልታት ክንሪኦ ከለና ካብ 9 ስጋዕ 21 መዓልታት ዝኸውን ዝናብ ነይርወን ማለት እዩ። እዚአን እተን ዝለዓለ ዘመዝገባ ክኾና ከለዋ፣ እተን ዝተሓተ ዘመዝገባ ከኣ ላባ፣ ኣግራዕ፣ ፎሮ፣ ኣንቶረ፣ ወቒሮ፣ ኩብኩብ ኮይነን ዝበዝሓ ኣብ ሰሜናዊ ቀይ ባሕሪ እዩ። እቲ ዝርግሐ ናይ ማይ ዘርእየና ሕጂ ዝርግሐ ዝገፊሕ ከም ዝነበረ እንድዩ። ካብ 15 ስጋዕ ትሕቲ 1 ዝኸውን ሚሊሜተር ዝናብ ኣመዝጊበን ናይ ሓደ መዓልቲ ማለት እዩ። እዚ እንታይ እዩ ዘርእየና? ሸፈነ ዝናብ ስጋዕ ሰሜናዊ ቀይ ባሕሪ ከም ዝበጽሐ እዩ። ኣቶ ተኸስተ ኣስዒቡ፣ ኣብ ወርሒ ነሓሰ እውን ልዕሊ ንቡር ዝኾነ ዝናብ ናይ ምርካብ ተኽእሎ 50 ሚእታዊት ምዃኑ ብምጥቃስ፣ ህዝቢ ብሓፈሻ፣ ሓረስቶት ድማ ብፍላይ ኣድላይ ምድላዋትን ጥንቃቐታትን ክገብሩ ኣዘኻኺሩ። ንኹሉ እንተታት ኣብ ግምት ብምእታው ድማ፣ ዝናብ ኣብ ዝብርትዓሎም እዋናት ማይ ካብ ገርሁ ናይ ምእላይ ዕማማት ምትግባር፣ ኣብተን ኣብ ጥቓ ወሓይዝ ዝርከባ ዓድታት ድማ ብፍላይ ተኽእሎ ሓደጋ ውሕጅ ክህሉ ስለ ዝኽእል፣ ጓሶት ኣብ ወሰናስን ሩባታት ጥሪት ካብ ምውዓል ወይ ካብ ምሕዳር ክቑጠቡ ኣዘኻኺሩ። እቲ ኣብ ወርሒ ነሓሰ ሕጂ ትጽቢት ንገብረሉ ዝናብ ዝሓሸ ክቕጽል ምዃኑ ዘሎ ኩነታት እዩ። ድሙቕ ቀጠልያ ሕብሪ ዘለዎ፣ ንኣብነት ልዕሊ 50 ሚእታዊት ዝለዓለ ልዕሊ ንቡር ዝኾነ ዝናብ ክህልዎ ተኽእሎታት ከም ዘለዎ እዩ ዝሕብረና። እቲ ሃሳስ ከኣ ልዕሊ 40 ሚእታዊት ዝኾነ ዝሓሸ ዝናብ ክህሉ ከም ዝኽእል እዩ ዘርእየና ዘሎ። ስለዚ ብጁን ዝናብ ክቕጽል ኢና ትጽቢት ንገብረሉ። እዚ ዝናብ ምቕጻል ከኣ ናይ ባዕሉ ዝኸኣለ ሳዕቤን ስለ ዘለዎ፣ ኩሉ እቲ ኣካይዳና ብጥንቃቐ ክኸውን ከም ዘለዎ ክንሕብር ንፈቱ። ዛጊት ኣብ መላእ ሃገር ተመዝጊቡ ካብ ዘሎ ዝናብ ክራማት፣ ነቑጣ ዓዲ ዃላ ብድምር 446.4 ሚሊ ሜተር ብምምዝጋብ ኣብ ቅድሚት ተሰሪዓ ትርከብ። ኣብ ዞባ ጋሽ ባርካ ንኡስ ዞባ ፎርቶ ሳዋ ብኮርፖሬሽን ዘራእትን ጥሪትን ዝተመደባ ትራክተራት ንጥፈታት ክረምታዊ ሕርሻ ኣብ ምስላጥ ልዑል ኣስተዋጽኦ ይገብራ ከም ዘለዋ ሓረስቶትን ሰብ ሞያ ሕርሻን ገሊጾም። ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ ሃብቶም ሓድሽ፣ ሎሚ ዓመት ክራማት ብጠቕላላ 6900 ሄክታር ክሕረስ መደብ ከም ዝተታሕዘን ድሮ ልዕሊ ፍርቂ ከም ተሓርሰን ብምጥቃስ፣ እተን ትራክተራት ኣብ ርእሲ እቲ ብርትዓዊ ዋጋ ዝህብዎ ዘለዋ ኣገልግሎት፣ ኣብ ሸውዓተ ምምሕዳራት ከባቢ ዝተተለመ መደብ ኣብ ምዕዋትን ሓረስቶት ግርሆም ኣብ እዋኑ ንኽሓርሱን ከም ዝሓገዛ ኣረዲኡ። ኣቶ ሃብቶም ኣብ መወዳእታ፣ ሓረስቶት ነተን ትራክተራት ጥራይ ከይተጸበዩ ብዘለዎም ክሓርሱን ምስ ወቕቲ ዝናብ ክቀዳደሙን ኣተሓሳሲቡ። ሓረስቶት ብወገኖም ብኮርፖሬሽን ዘራእትን ጥሪትን ዝተመደባ ትራክተራት ብርትዓዊ ዋጋ ኣድማዒ ኣገልግሎት ይህብኦም ከም ዘለዋ ገሊጾም። ኣብ ንኡስ ዞባ ገለብ ኣብ ምህናጽ ዲጋታት ተዋፊሮም ንዘለዉ ኣባላት ሓይልታት ምክልኻል፣ ኣባላት ክፍለ ሰራዊት 37 ብ4 ነሓሰ ናይ ምስጋና እንግዶት ተገይሩ። ኣብቲ ኣብ ምምሕዳራት ከባቢ ሮራ ዝተገብረ ናይ ምሳሕን ምዝንጋዕን መደብ፣ ኣመሓዳሪ ንኡስ ዞባ ገለብ ኣቶ ዑስማን ኣድም ኣብ ዘስምዖ ቃል፣ ብኣባላት ሓይልታት ምክልኻል ዝካየድ ዘሎ ህንጸት ዲጋታት ኣድማዒ ውጽኢት ይርከቦ ከም ዘሎ ብምጥቃስ፣ ንክፍለ ሰራዊት 37 ምዕራባዊ እዝን ስለቲ ዝገብርዎ ዘሎ ኣበርክቶ ምስጋና ኣቕሪቡ። ኣዛዚ ክፍለ ሰራዊት 37 ኮሎኔል ገብርኤል ወልደስላሴ ብወገኑ ንዝተገብረሎም እንግዶት ድሕሪ ምምስጋን፣ ሰራዊት ምስ ህዝቢ ተወሃሂዱ ዘካይዶ ዘሎ ዕማማት ብዝለዓለ ክቕጽል ዘለዎ ካብ ክብርታት ሕብረተሰብናን ሓርነታዊ ቃልስናን ከም ዝኾነ ገሊጹ። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ድማ፣ ጥብ ዝበለት ማይ ንምዕቃብ ኣብ ዝካየድ ዘሎ ወፍሪ ተራ ኣባላት ሓይልታት ምክልኻል ልዑል ምዃኑ ብምጥቃስ፣ ህዝቢ ንደቁ ንዝገብሮ ምትብባዕ ብዝለዓለ ክቕጽሎ ተላብዩ። ኣብ ንኡስ ዞባ ገለብ ኣብዚ እዋን እዚ ኣብ መራትን መዛባጥን ዲጋታት ይህነጻ ከም ዘለዋ ወኪል ኤሪና ሓቢራ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። እስራኤል ካብ ወርሒ ጥቅምቲ 2023 ኣብ ልዕሊ ወሽመጥ ቃዛ ብተካይዶ ዘላ ኣልማሚ ደብዳብ ልዕሊ 10,000 ተምሃሮ ከም ተቐትሉ ጸብጻባት ውድብ ሕቡራት ሃገራት ሓቢሮም። በቲ ደብዳብ ካልኦት 16,000 ተምሃሮ ከም ዝቐሰሉ ዝሓበሩቶም ጸብጻባት ልዕሊ 500 መምህራን ህይወቶም ከም ዝሰኣኑን ልዕሊ 3,000 ከም ዝቐሰሉን ኣነጺሮም። እዚ ከምዚ ኢሉ እንከሎ በቲ ገና ዝቕጽል ዘሎ ደብዳብ ልዕሊ 110 ተመራመርትን ክኢላታትን ከም ተቐትሉ ኣብቲ ጸብጻብ ተጠቒሱ ኣሎ። ብዘይካዚ እቲ ኲናት ካብ ዝጅምር ንደሓር ብውድብ ሕቡራት ሃገራት ዝመሓደራ ዝርከበን 62 ኣብያተ ትምህርቲ ዓንየን ኣለዋ። ዛጊት በቲ ደብዳብ ናይ ተቐትሉ ፍልስጤማውያን ቁጽሪ ኣስታት 40,000 ከም ዝበጽሐ ዝሕብሩ ጸብጻባት ውድብ ሕቡራት ሃገራት ልዕሊ ፍርቂ ካብኣቶም ቆልዓ ሰበይቲ ምዃኖም የረድኡ። እቲ ደብዳብ ኣብ መበል 21 ክፍለ ዘመን ዝዓበየ ሰብኣዊ ክሳራታት ካብ ዘውረዱ ፍጻሜታት ብቐዳምነት ዝጥቀስ ኮይኑ ተሰኒዱ ኣሎ። ብኻልእ ወገን ምንቅስቓስ ሓማስ ንያሕያ ሲንዋር ንእስማዒል ሃኒያ ተኪኡ ኣቦ ወንበር ፖለቲካዊ ቤት ጽሕፈት ክኸውን መሪጽዎ። እስማዒል ሃኒያ እስራኤል ብ31 ሓምለ ኣብ ኢራን ብዘካየደቶ መጥቃዕቲ ሚሳይል ከም ተቐትለ ዝዝከር እዩ። ሓድሽ ኣቦ ወንበር ፖለቲካዊ ቤት ጽሕፈት ሓማስ ኮይኑ ተመሪጹ ዘሎ ወዲ 61 ዓመት ያሕያ ሲንዋር እስራኤል ዕቱብ ምክትታል ካብ እትገብረሎም ኣዘዝቲ ሓማስ እዩ። ህዝባዊት ሪፓብሊክ ቻይና ማያዊ ግዝኣታ ንምውሓስ ሎሚ 7 ነሓሰ ወተሃደራዊ ልምምድ ኣብ ባሕሪ ደቡብ ቻይና ከም ዘካየደት ሓቢራ። እቲ ልምምድ መልሰ ግብሪ ናይቲ ኣሜሪካ፣ ኣውስትራልያ፣ ካናዳን ፊሊፒንስን ኣብቲ ከባቢ ዘካይድኦ ዘለዋ ሓበራዊ ልምምድ ምዃኑ ቻይና ገሊጻ ኣላ። እቲ ሓበራዊ ወተሃደራዊ ንጥፈታት ኣብቲ ከባቢ ንዘሎ ጸጥታዊ ዘይምርግጋእ መሊሱ ዘጋድድ ምዃኑ ዝጠቐሰት ቻይና፣ መንግስቲ ፊሊፒንስን መሻርኽቱን ተኹታኺ ንጥፈታት ካብ ምክያድ ክሕየቡ ጸዊዓ ኣላ። ፊሊፒንስ ሚሳይላት ኣሜሪካ ኣብ ግዝኣታ ክትከል ኣብ ዝሓለፈ ቀረባ መዓልታት ከም ተሰማምዐት ዝፍለጥ ኮይኑ፣ ቻይና ንምዕባሌታቱ ብዕቱብ ትከታተሎ ከም ዘላ እያ ትገልጽ። ከም ኣካል ናይቲ ወተሃደራዊ ስምምዕ ኣሜሪካ ንፊሊፒንስ 500 ሚልዮን ዶላር ወተሃደራዊ ደገፍ ከም ዝገበረት ይፍለጥ። ኣሜሪካ ኣብ ባሕሪ ደቡብ ቻይና ተካይዶ ዘላ ወተሃደራዊ ምትእትታው ብጉዳይ እጀታ ኣብቲ ከባቢ ተፈጢሩ ንዘሎ ዘይምቅዳው ካልእ ኣንፈት ከትሕዞ ከም ዝኽእል ናይ ቀረባ ተዓዘብቲ ከጠንቅቑ ጸኒሖም ኣለዉ። ጉዳይ ባሕሪ ደቡብ ቻይና ንኣሜሪካ ከም ዘይምልከት እትገልጽ ቻይና፣ ሃገራት ናይቲ ዞባ ነቲ ምትእትታው ክቃወምኦ ክትጽውዕ ጸኒሓ ኣላ። ኣባል ሃገራት ኤውሮጳዊ ሕብረት ካብ ጽግዕተኛነት ባህርያዊ ጋዝ ሩስያ ብቐሊሉ ክናገፋ ከም ዘይከኣላ ተገሊጹ። እዚ ዝተሓበረ ሩስያ ብመልክዕ ፈሳሲ ናብተን ሃገራት እትልእኾ ባህርያዊ ጋዝ ኣብ ቀዳሞት ሸውዓተ ኣዋርሕ ናይዚ ዓመት እዚ ምስ ናይ ተመሳሳሊ እዋን ናይ 2023 ክነጻጸር እንከሎ ብልዕሊ 40 ሚእታዊት ክብ ከም ዝበለ ድሕሪ ምቅልሑ እዩ። ሩስያ ኣብ ዝሓለፈ ወርሒ ሓምለ ጥራይ ልዕሊ 1.5 ቢልዮን ሜትሮ ኩቦ ባህርያዊ ጋዝ ናብ ኤውሮጳዊ ሕብረት ከም ዝለኣኸት ዝሕብሩ ጸብጻባት፣ እቲ ኣሃዝ ካብቲ ናይ ቅድሚኡ ዝነበረ ወርሒ ብ29 ሚእታዊት ዝዛይድ ምንባሩ ይጠቕሱ። ሩስያ ናብ ኤውሮጳዊ ሕብረት እትልእኾ ባህርያዊ ጋዝ ዓመታዊ ብገምጋም ብ9 ሚእታዊት ክብ ይብል ከም ዘሎ እዮም እቶም ጸብጻባት ዘረድኡ። ሃገራት ኤውሮጳ ምስ ምውላዕ ኲናት ዩክሬን ካብ ሩስያ ዝሽምትኦ ዝጸንሓ ባህርያዊ ጋዝን ነዳድን ድሕሪ ምጉዳሉ ኣብተን ሃገራት ቅልውላው ከም ተኸስተ ዝፍለጥ እዩ። ሰራዊት ኣሜሪካ ኣብ ኒጀር ከካይዶ ዝጸንሐ ወተሃደራዊ ተልእኾታት ከም ዘብቅዐ ብወግዒ ኣፍሊጡ። እዚ ዝተገልጸ እቲ ግዳማዊ ሰራዊት ሰፊርዎ ንዝጸንሐ ናይ መወዳእታ መዓስከር ብ6 ነሓሰ ንሰራዊት ምዕራባዊት ኣፍሪቃዊት ሃገር ድሕሪ ምርካቡ እዩ። ኣብ ኒጀር ክልተ መዓስከራት ደኪኑ ዝጸንሐ ሰራዊት ኣሜሪካ ነቲ ቀዳማይ መዓስከር ኣብ ዝሓለፈ ወርሒ ሓምለ ከም ዘረከቦ ዝፍለጥ እዩ። መንግስቲ ኒጀር ኣብ ሃገሩ ዓስኪሩ ዘሎ ሰራዊት ኣሜሪካ ክሳብ ዝመጽእ ወርሒ መስከረም ጠቕሊሉ ክወጽእ ከም ዝወሰነ ብምጥቃስ፣ እቲ ውሳነ ኣብ ግዜኡ ከም ዝትግበር እዩ ዝሕብር ዘሎ። ኣሜሪካ ሽበራ ንምቅላስ ብዝብል ምኽንያት ኣብታ ምዕራብ ኣፍሪቃዊት ሃገር ኣስታት 1,000 ወተሃደራት ኣዋፊራ ምጽንሓ ጸብጻባት የረድኡ። ይኹን እምበር እቲ ግዳማዊ ሰራዊት ዛጊት ተልእኹ ዝበቅዕ ኣበርክቶ ከም ዘይገበረ መንግስቲ ኒጀር ክወቅስ ጸኒሑ ኣሎ። መንግስቲ ኒጀር ንተመሳሳሊ ምኽንያት ኣብ መሬቱ ተዋፊሩ ንዝጸንሐ ሰራዊት ፈረንሳ ኣቐዲሙ ከም ዘውጽኦ ዝፍለጥ እዩ። ዝኸበርኩም ተኸታተልቲ፣ ዜና ንምፍጻም ኣርስታቱ። ዕዉት ቀጠልያ ማልያ ቱር ደ ፍራንስ 2024 ቢንያም ግርማይ ሎሚ ወግዓውን ህዝባውን ኣቀባብላ ተገይሩሉ። ኣብ ውድብ ሕቡራት ሃገራት ኣወሃሃዲት መደባት ምምካት ክሊማዊ ቅልውላው ምስ ሰበስልጣን መንግስቲ ርክባት ኣካይዳ። ሚኒስትሪ ሕርሻ ኣብ ወርሒ ነሓሰ ዝናብ ብዝለዓለ ክቕጽል ትጽቢት ከም ዝግበር ኣሚቱ። እስራኤል ኣብ ወሽመጥ ቃዛ ብእተካይዶ ዘላ ደብዳብ ልዕሊ 10,000 ተምሃሮ ከም ዝተቐትሉ ተገሊጹ። ቻይና ማያዊ ግዝኣታ ንምውሓስ ኣብ ባሕሪ ደቡብ ቻይና ወተሃደራዊ ልምምድ ኣካይዳ። ሃገራት ኤውሮጳዊ ሕብረት ካብ ጽግዕተኛነት ባህርያዊ ጋዝ ሩስያ ብቐሊሉ ክናገፋ ከም ዘይከኣላ ተገሊጹ። ዝኸበርኩም ተኸታተልቲ፣ ዜና ተፈጺሙ። ምስ ዝተረፉ መደባትና ሰላም።